مستيات بيتنا مستيات بيتنا نحكي 25 سنة خلت تشحن 20 عب ماكل كتما نورنبرغ جرمن كابزركب استوديو مستيات بيتنا زخبر السلام تنايب صحكم كبرات تخاتلتنا نايلومي مدبنا حجي جمرالو كساب فتسامي مسانا تنحو سنعي مكتتال ኣልባናውያን ዕጡቃት ኣብ ካሌ ፈረንሳ ጃንግል ተባሂሉ ኣብ ዝፍለጥ ቦታ ሓድሽ መተኣኻኸቢ ስደተኛታት ብምኽፋት ኤርትራውያን ዝርከብዎም ብኣሽሓት ዝቁፀሩ ስደተኛታት ብዘይሕጋዊ መንገዲ ምስግጋር ሰባት ብንጥፈት የሰላስሉ ከም ዘለዉ ይሕብር ኣሎ። ብሬት ባርት ዝተባህለ ኣብ ኣሜሪካ ዝመደበሩ ፍሉጥ መደበር ሓበሬታ ኣብቲ ብዕለት 22 ሰነ 2020 ዘውፅኦ ሓበሬትኡ እዚ ብኣልባናውያን ዝግበር ዘሎ ዘይሕጋዊ ምስግጋር ስደተኛታት ፍሉይ ሜላ ዝኽተልን ኣዝዩ ኣስካሕካሒ ገበን ዝፍፀመሉ ምዃኑን እዩ ኣብ ሓበሬትኡ ጠቒሱ ዘሎ። ኣብዚ ሕጂ እዋን ናብ ዓባይ ብሪጣንያ ንምእታው ኣብ ናይ ፅዕነት መካየን ዝግበር ተፍትሽ ከቢድ ኮይኑሉ ኣብ ዘለወሉ እዋን ስደተኛታት ብዘይሕጋዊ መገዲ ናብቲ ሃገር ንምእታው ዝገብርዎ ፃዕሪ ኣብ ክንዲ ዝቕንስ እናወሰኺ እዩ ዝኸይድ ዘሎ። ኣብዚ ሓለፈ ዓመት ብባሕሪ ዝግበር ዘይሕጋዊ ናይ ስግረዶብ መስርሕ ብምጥቃም ናብ ዓዲ እንግሊዝ ናይ ዝኣተው ቁፅሪ ስደተኛታት 1890 ምንባሩ ይፍለጥ። ኣብዚ ሕጂ እዋን ኣብ መፋረቕ ዓመት 2020 ጥራሕ ነዚ ማያዊ መስመር ብምጥቃም ገማግም ባሕሪ ዓዲ እንግሊዝ ንምርጋፅ ናይ ዝበቕዑ ቁፅሪ ስደተኛታት ከዓ ልዕሊ 2000 በፂሑ ይርከብ። እዚ ኣሃዝ እዚ ብዝሒ ናይቶም ነዚ ፅንኩር ናይ ስግረዶብ መስርሕ ብዓወት ዝዛዘሙ ስደተኛታት ዝገልጽ ኮይኑ ንሓቀኛ ብዝሒ ናይቶም ዕውት ፈተነ ንምክያድ ኣብ ቀጻሊ ፃዕሪ ዝርከቡ ስደተኛታት ብዝምልከት ግን ከፊላዊ ነፀብራቕ ጥራሕ ዝህብ እዩ። እዚ ሓድሽ ናይ ምስግጋር መስርሓት ኣብ ሰዓታት ምሸት ብኣልባናውያን ኣሰጋገርቲ ብዝተወደበ ንጥፈታት ዝሰላሰል እዩ። እዞም ኣልባናውያን ነዚ ናይ ምስግጋር መስርሕ ብንኣሽቱ ናይ ጠዋሉን ናይ ዝንፍሓ ፕላስቲክ ጀላቡን ዘካየድዎ ኮይኑ ኣዝዩ ትሑት ዝበሃል መጠን ውሕስነት ዘለዎ እዩ። ኣብ ናይ ፕላስቲክ ጀልባ ንሓደ ተሳፋሪ ስደተኛ ዝትመለሉ ክፍሊት ካብ 3 ክሳብ 5,000 ዩሮ ዝበፅሕ ኮይኑ ንሓንቲ ናይ ጣውላ ጀልባ ወይ ድማ ብንፋስ እትድፋእ ጀልባ ንምዕዳግ ዘድሊ መጠን ገንዘብ ድማ ካብ 500 ክሳብ 800 ዩሮ ይበፅሕ። ኣብቲ ኣብ ጃንግል ዝርከብ ናይ ስደተኛታት መፅንሒ ቦታ እቶም ኣልባናውያን ኣፅዋርን ጎዘሞታትን ብምሓዝ ከም ዝቆፃፀርዎ ናይ ደገ ምትእትታም እውን ከም ዘየፍቅዱ እዩ ዝፍለጥ። ሓደ ጋዜጠኛ ዘታይምስ ናብቲ መዓስከር ስደተኛታት ኣብ ዝኸደሉ እዋን ንሓደ ኤርትራዊ ስደተኛ ከም ምንጪ ሓበሬታ ብምጥቃስ እቲ መዓስከር ኣብ ትሕቲ ቁፅፅር ጠበናጁን ጎዘሞታትን ዝዓጠቑ ኣልባናውያን ከም ዝርከብን ብዙሕ ሕቶታት ካብ ምሕታት ድማ ክቁጠብ ከም ዘለዎ ገሊፁሉ ምንባሩ ፅሒፉሎ። ሰበስልጣን ፈረንሳ ብዙሓት ዘይሕጋውያን ስደተኛታት በዞም ኣልባናውያን ኣስገርቲ ተሓጊዞም ክሰግሩ ዝፈተኑ ኣብቲ መስርሕ ሓያሎ ካብኣቶም ሂወቶም ከም ዝስእኑ እዮም ዝገልፁ። እዞም ኣብዚ መስርሕ እዚ ዝመቱ ስደተኛታት ሬሳታቶም ኣብ መቕዘፍያ ወይ ፕሮፕለር ናይ ዓበይቲ መራኽብ ከም ዝቆራረፅ ብምግባር ህጣሙ ከም ዝጠፍእ ይግበር። ራምዚ ነያዚ ወዲ 17 ዓመት ኣፍጋኒስታዊ ስደተኛ ኮይኑ ንጋዜጣ ዘታይምስ ኣብ ዝሃቦ ሓበሬታ እቲ መንገዲ ኣዝዩ ሓደገኛ ምዃኑ እዩ ዝዛረብ። ንሱ ብዙሓት ካብዚ ካምፕ ዝተበገሱ ሰባት ኣብ ባሕሪ ሞይቶም እዮም፣ ካብዚ ይብገሱ ድሓር ግን ብዛዕባኦም ዝኾነ ይኹን ድሃይ ረኺበ ዝብል ሰብ ኣይትሰምዐን ኢኻ ብምባል እዩ ንሓደገኛነት ናይቲ ጉዕዞ ከረድእ ዝፍትን። እቲ ኣፍጋኒስታዊ ስደተኛ ናብ ዓዲ እንግሊዝ ንምእታው ንሃገራት ፓኪስታን፣ ኢራን፣ ቱርኪ፣ ግሪክ፣ ሰሜን መቄዶንያ፣ ሰርቢያ፣ ቦዝኒያ፣ ክሮኤሽያ፣ ስሎቬንያ፣ ጣልያንን ፈረንሳን ሰንጢቑ ከም ዝመፀ እዩ ዝዛረብ። ብዙሓት ኤርትራውያን እውን ነዘን ዝተጠቕሰ ሃገራትን ካልኦትን ብምስንጠቕ ናብ ዓባይ ብሪጣንያ ንምብፃሕ ኣዝዩ ነዊሕን ሓደገኛን ጉዕዞ ከም ዝኽተሉ ይፍለጥ። ይኹን እምበር እዚ ጉዕዞ እዚ ከቢድ ኣብ ርእሲ ምዃኑ ምስቲ ሓተት ዕቑባ ኣብታ መጀመርታ ዝኣተውዋ ውሕስቲ ሃገር ንኽፀንሑ ዘገድድ ዓለም ለኻዊ ሕጊ ስደተኛታት ዘይሳኒ ምዃኑ እዩ ዝፍለጥ። ፕረዚደንት ሃገራዊ ትካል መድሕን ጀላቡ ዝኾነ ጀነራል ባሮን ብዛዕባ እቲ ዝግበር ናይ ባሕሪ ጉዕዞ ኣመልኪቱ ኣብ ዝሃቦ መግለፂ ከምዚ ዝስዕብ ይብል፣ ብዛዕባ ናይ ጃልባ ጉዕዞ ዝኾነ ይኹን ኣፍልጦ ዘይብልካ ክነስትኻ ናብ ባሕሪ ገጽካ ምኻድ ካብ መጠን ንላዕሊ ሓደገኛ እዩ።
እዚ ዓዲ እንግሊዝ መስመር ካብ ዓለም እተኣዝዩ ዕሙር መንገዲ ባሕሪ እዩ። እዚ ናይ ስግረዶብ ንጥፈታት ኣብ ባሕሪ ፍጹም ከንሳፍፋ ዘይብለን ዓበይቲ ጀላቡን ኣንሳፈፍቲ ናይ ጣውላ ጋንፅላታትን ብምጥቃም እዮም ዘካይድዎ። እቶም ነዚ ናይ ምስግጋር መስርሕ ዘካየዱ ሰባት ንሕስያ ዝበሃል ዘይፈልጡ እዮም። ካብቲ እንግምቶ ቁፅሪ ንላዕሊ ዝብዝሖም ስደተኛታት ኣብ ባሕሪ ከም ዝጠፉ ኢና እንግንዘብ። ናይዚ ምኽንያት ድማ እቲ ኣብዚ መስመር እዚ ብፍላይ ድማ ኣብ ባሕሪ ሰሜን ኖርት ሲ ዝርከብ ኣዝዩ ብርቱዕ ማዕበል እዩ። ክንደይ ሰባት እዮም ዝመቱ ዘለዉ ብርግፅ ክትፈልጥ ዝከኣል ኣይኮነን። ምኽንያቱ እቶም ኣስገርቲ ሬሳ ናይዞም ስደተኛታት ኣብ ተሽከርካሪ ኣካል ናይ ዓበይቲ መራኽብን ጀላቡን ብምእታው ከም ዝቆራረፅ ብምግባር ዝኾነ ይኹን ተረፍ ኣካል ከም ዘይርከብ እዮም ዝገብሩ። ኣብ ሓለዋ ዶብ ዝተዋፈረ ላዕለዋይ ፈረንሳዊ በዓል ስልጣን ከም ዝሕብሮ እንተደኣ ኮይኑ እዞም ዕጡቓት ኣልባናውያን ስደተኛታት ኣብ ምስግጋር ዝጥቀምሉ ሜላታት ኣዝዩ ዝተራቐቐ ምዃኑ እዩ ዝንገር። እዞም ኣስገርቲ ኣብ እዋን ምግዕዓዝ ስደተኛታት ክገጥሞም ዝኽእል ፀገማት ንምቕናስ ካብ ዝብል ሓሳብ ተበጊሶም ኣብ ሓደ እዋን ካብ ዝተፈላለየ ሸነኽ እቲ ገማግም ባሕሪ ስደተኛታት ዝፀዓና ብርክት ዝበላ ጀላቡ ከም ዝብገሳ ይገብሩ። ሓደ ሓደ እዋን እዞም ኣልባናውያን ኣስገርቲ ኣብ ሙሉእ ንውሓት ኮት ዲኦፓ ካብ ቦሎኝ ክሳብ ዳንከርክ ኣብ ዝዝርጋሕ ገማግም ባሕሪ ክሳብ 15 ዝኾና ጀላቡ ኣብ ሓደ እዋን ከም ዘበግሱ እቲ በዓል ስልጣን ወሲኹ ይገልጽ። ካብዘን ዝተበገሳ ጀላቡ እተን ኣብ ሕማቅ ኩነታት ዝርከባ ጀላቡ ኣብ መንገዲ ሞተረታትን ኣብ ዝበላሸወሉ እዋን ኣብቲ መስመር ዝርከቡ ኣባላት ህይወት ኣድሕን ንዓአን ንምሕጋዝ ኣብ ስራሕ ይፅመዱ። እዞም ፈረንሳውያንን እንግሊዛውያንን ሓለዋ ባሕሪ ነዘን ጀላቡ ኣብ ምሕጋዝን ከለዉ እተን ፈጣናትን ኣብ ድሓን ዝኾነ ኩነታትን ዝርከባ ጀላቡን ድማ ነቶም ብርክት ዝበለ ገንዘብ ዝኸፈሉ ስደተኛታት ሒዘን ንሶም ኣብ ስራሕ ተፀሚዶም ከለዉ እናተሓንበባ ይሓልፎኦም። እዚ ፍሉይ ብልሕን ምትዕፅጻፍን ዝተሓወሶ ኣገባብ ምስግጋር ስደተኛታት ቅድሚ ሕጂ ተራእዩ ዘይፈልጥ ምዃኑ እዩ እቲ ፈረንሳዊ በዓል ስልጣን ኣብቲ ዝሃቦ ሓበሬታ ወሲኹ ዝዛረብ። እቶም ኣብተን ብሓለውቲ ባሕሪ ፈረንሳ ዝተታሕዛ ጀላቡ ዝተሳፈሩ ስደተኛታት እውን እንተኾነ ብሓይሊ ባሕሪ ፈረንሳ ንኸይተሓዙ መብዛሕትኡ እዋን ሓደገኛ ስጉምታት ክወስዱ ምዃኖም ምፍርርሓት ኣብ ምክያድ እዮም ዝኣትዉ። ገለ ካብቲ ዝገብርዎ ምፍርርሓት እቶም ሓለዋ ባሕሪ ክሕዝዎም ምስ ዝቐርቡ ነተን ጀላቡን ገዛእ ርእሶምን ነዳዲ ብምኽስካስ ከቃፅሉ ምዃኖም ምንጋር እዩ። ሓሓሊፉ እውን እቶም ስደተኛታት ነቶም ከድሕንዎም ዝመፁ ኣባላት ሓለዋ ኣብ ልዕሊኦም ዝኾነ ይኹን ናይ መሓዝ ፈተነታት ንኸይገብሩ ንህፃናትን ደቂ ኣንስትዮን ዝርከብዎም ተሳፈርቲ ናይተን ጀላቡ ናብ ባሕሪ ከጥሕሉ ምዃኖም ዝሕብር መፈራርሒ ቃላት ይጥቀሙ እዮም። ኣብ 2016 ሰበስልጣን ፈረንሳ ኣብ ካሌ ጃንግል ተባሂሉ ኣብ ዝፍለጥ መእከብ ስደተኛታት ብኸፊል ኣፍሪሶም ምንባሮም ዝዝከር እዩ። ኣብ ኤሮጳ ዋሕዚ ስደተኛታት ገኒንሉ ኣብ ዝነበረ እዋን ቁፅሪ ናይቶም ኣብዚ መዓስከር ዝነበሩ ስደተኛታት ልዕሊ 10,000 በፂሑ ምንባር እዩ ዝፍለጥ። እዚ መዓስከር እዚ ኣብ እዋን ፀላም ክትከዶ ኣስጋኢ ክሳብ ምዃን በፂሑ ምንባሩን ናይ ጎነፅ ተርእዮታት ድማ ብተደጋጋሚ ዝረኣየሉ ምንባሩን በብእዋኑ ተፀብፂቡ እዩ። ኣብ 2016 ንሓንቲ ኣስተርጓሚት ጋዜጠኛ ዝኾነት ጓል ኣንስተይቲ ብናይ ካራ ምፍርራሕ ከም እተሰርቀትን ከም እተዓመፀትን ዝዝከር ኮይኑ ብዘይካዚ ኣብቲ ቦታ ኣብ ልዕሊ ህፃናት እውን ዓመፃት ተኻይዱ እዩ። ብተወሳኺ ናብቲ ቦታ ንምእታው ዝፍትኑ መራሕቲ መካይን ብተደጋጋሚ ኣብ ልዕሊኦም መጥቃዕትታት ከም ዝፍፀምን ብተቐመጥቲ ናይቲ መዓስከር ድማ ንህወቶም ዝፈታተን ምፍርርሓት ከም ዝመፆምን ይሕብሩ ምንባሮም እዩ ዝንገር። ካብቲ እዋንቲ ኣትሒዙ ብሪጣንያ ካብ ካሌ ዳንከርክ ናብ ዓባይ ብሪጣንያ ንምእታው ዝፍትኑ ስደተኛታት ንምግታእ ናይ ልዕሊ 150 ሚልዮን ዩሮ ወፃኢታት ገይረአ። መንግስቲ ብሪጣንያ ብናይ ፅዕነት መካይን ዝግበር ምስግጋር ሰባት ንምክትታል ዝኽእል ሓፁራት ኣብ ምህናፅን ካሜራታት ኣብ ምትካልን ብዙሕ ወፃኢታት ገይሩ እዩ። ይኹን እምበር እዚ ኩሉ ገንዘብን ዓቕሚ ሰብን ኣብ ምቕናስ ዋሕዚ ስደተኛታት ዝተፃወቶ እዚ ክበሃል ዝከኣል ዓብ ተራ የለን። እዚ ሓደገኛ ናይ ባሕሪ ጉዕዞ ኤርትራውያን ዝርከብዎም ብዙሓት ስደተኛታት ክሳብ ሕጂ ከም ኣማራፂ ዝወስድዎ ኮይኑ ይቕፅል ኣሎ። ኣብዚ ሕጂ እዋን ብዙሓት ኣብ ኣውሮጳ ዝርከቡ ኤርትራውያን ዘይዕውት ፈተነታት ምስጋር ናብ ዓባይ ብሪጣንያ ኣብ ምክያድን ወይ በቲ መገዲ ንምስጋር ኣብ መደብ ከም ዝርከቡ እውን ርዲ እዩ።
ኣብ ካሌ ቅድሚ ሕጂ ስደተኛታት ብጉጅለ ተኸፋፊሎም ንሓድ ሕዶምን ክሳብ ምቀተታል በፂሖም ነይሮም እዮም። ንኣብነት ኤርትራውያንን ኣፍጋኒስታናውያንን ኣብ ከቢድ ፅልኣትዮም ኣብ ምትህርራምን ካልእ ሓደገኛ ነገራትን በፂሖም ነይሮም እዮም። ብዙሓት ኤርትራውያን ስለምንታይ ነዚ ኣዝዩ ሓደገኛ ጉዕዞ ከም ዝመርፅዎ ክዛረቡ ከለዉ ኣብ ዓባይ ብሪጣንያ ዝሓሸ መጻኢ ከም ዝህልዎም ኣሚኖም ወይ ገሚቶም ከም ዝብገሱ ይፍለጥ። ገለ ድማ ኣብ ዝተፈላለየ ሃገራት ኣውሮጳ ዜሮም ናይ ዕቑባ ሕቶኦም ብምንጻጉ ኣብ ዓባይ ብሪጣንያ እንተተመሰለሎም ብምባል ክሰግሩ ከም ዝፍትኑ ይዛረቡ። ዓባይ ብሪጣንያ ግን ብዘለዋ ቁጠባ ይኹን ናይ ስራሕ ዕድላት ብዙሕ ካብተን ኣብ ማእከላይን ምዕራብን ዝርከባ ሃገራት ኣውሮጳ ከም ዘይትፍለ እቲ ውድዓዊ ሓቂ ዝነግረና እዩ። ከቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ትሕዝቶ ክንመለሰኩም ኢና። ክሳብ ሽዑ ግን ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ